ሰላማት ሰላማት ዝኸበርኩም ተኸታተልቲ ናይ MT ሶሻል ኤንተርቴይንመንት፣ ሎማዓንቲ ከዓ ሒዝናልኩም መፂና ኣለና። ብዛዕባ ሎው ኦፍ ኢንዱስስ ኢና ክንዘራረብ። ከምዚ ዓይነት ከመይ ጌርና ንሰርሖ ብቕልል ዝበለ መንገዲ ከርእየኩም እየ ንዝሰራርሑ። መጀመርያ ግን ቅድሚ ጅማርና ሸር፣ ሳብስክራይብ፣ ላይክ ኣይትረስዑ። ምእንታን መሃርን ኣዘናጋዕን ዝኾኑ ቪድዮታትና ተኸታተልቲ ናትና ክትኮኑ። ንኺድ ናብቲ መጀመርያ። መጀመርያ ብዛዕባ ፓወርስ ንዛረብ። ፓወርስ እንታይ እዮም ኢልና ንዘራረብ ማለት እዩ። ፓወር ዘለዎም ናምበራት ማለት ንኣብነት ኣብ ዝረብሖ ክንመሃር ከለና ኣብ ዝረብሖ ከምዚ ኢና ንፈልጥ። ክልተ ዝረብሖ ሰለስተ እንድሕር ኢልና እዚኣ ማለት ክልተ ዝተደመሮ ክልተ ዝተደመሮ ክልተ ማለት እዩ። ንክልተ ሰለስተ ግዜ ደምራ ማለት እዩ፣ ዝረብሖ እንድሕር ኢልና ማለት እዩ። ብድሕሪኡ እታ መልሲ ሽዱሽተ ትህበና ማለት እዩ። ሕጂ ኣብ ፓወርስ እንድሕር ኮይኑ ግን ኣብዛ ሕጂ ሂባትና ዘላ ኣብዚኣ ሰለስተ ዝረብሖ ሰለስተ ዝረብሖ ሰለስተ ዘላ ማለት እዩ። ኣብዛ ከምኣ ዘላትና፣ ኦኬ፣ እዚ ቅድም ደምሶ እዚኣ ሰለስተ ብገዛ ነብሳ ኣርባዕተ ግዜ ተራቢሓ ኣላ ማለት ሓደ፣ ክልተ፣ ሰለስተ፣ ኣርባዕተ። ኣርባዕተ ግዜ ተራቢሓ ኣላ። ካብኡ ሰለስተ ዘ ፓወር ኦፍ ኣርባዕተ ጌርናያ። ሰለስተ ብገዛ ነብሳ ሓሙሽተ ግዜ ተራቢሓ እንተትኸውን እዚኣ ሓሙሽተ ምገበርናያ። ከም ጌርና ሰለስተ ዘ ፓወር ኦፍ ሓሙሽተ ምፅሓፍና ማለት እዩ። እዚ ማለት እዩ ዝኾነ ቁፅሪ እንድሕር ኣብ ርእሱ ፓወር ኣለዎ ከምኡ ማለት እዩ። ንኣብነት ዝኾነ ዋላ ኣልፋቤት ከምኡ ክኸውን ይኽእል እዩ። ዝኾነ ሌተር፣ ዝኾነ ኣልፋቤት ዘድ ዝረብሖ ዘድ ትብለና ኣላ ኣብዚ። ዘድ ዝረብሖ ዘድ ዝረብሖ ዘድ ዝረብሖ ዘድ ኢላትና ማለት ዘድ ብገዛ ነብሱ ሰለስተ ግዜ ተራቢሑ ከምዚ ኢልና ከዓ ፅሒፍናዮ ኣለና። ዘድ ዘ ፓወር ኦፍ ሰለስተ። ሓሙሽተ ግዜ ተራቢሑ ተኾን ከምኡ ምገበርናዮ ማለት እዩ። ሓሙሽተ ዘድ ዘ ፓወር ኦፍ ሓሙሽተ ምገበርናዮ ብሰለስተ ግዜ ስለ ዝተራቢሑ። እዚ ማለት እዩ ብዛዕባ ፓወር ነፂሩልኩም ክኸውን ተስፋ ይገብር። እዚ ቁሩብ ኣብዚኣ ኣለዋና ክስታይ ንዚአን ብሓንሳብ ኮይና ንስራሓየን። ኦኬ፣ ዋላ ነዛ ቪድዮ ስቶፕ እንዳገበርኩም ንዚአን ስርሕዎም ፕራክቲስ እንድሕር ጌርኩም ፅቡቕ እዩ ነዚ ክስታይ ማለት እዩ። ሕጂ እዚኣ ንህለትና ኤ ዝረብሖ ኤ ዝረብሖ ኤ ዝረብሖ ኤ ትብለና ኣላ። ኤ ኣብዚኣ ሓደ ኤ ኣለና፣ ክልተ፣ ሰለስተ፣ ኣርባዕተ ኤ ኣለውና። እዚ ማለት ኣርባዕተ ግዜ ዝተራብሐ ሓንቲ ኤ ትወስድ፣ ዘ ፓወር ኦፍ ኣርባዕተ ትገብሮ፣ ኣርባዕተ ግዜ ስለ ዝተራብሐ። ኣብዚኣ ከዓ ሓደ ክልተ ኣላትና፣ ክልተ፣ ሰለስተ፣ ኣርባዕተ ግዜ ክልተ ተራቢሓ ብገዛ ነብሳ ኣላ። ሽዑ ክልተ ዘ ፓወር ኦፍ ኣርባዕተ ንገብር። ሓሙሽተ ተራቢሓ ተትኸውን ክልተ ዘ ፓወር ኦፍ ሓሙሽተ ምገበርናዮ ማለት እዩ። ኣብዚ ከዓ ንህለና ዋይ ዘድ፣ ዋይ ዘድ፣ ዋይ ዘድ ኣለና። ዋይ ዘድ ከዓ ብገዛ ነብሱ ሰለስተ ግዜ ተራቢሑ ኣሎ። ዋይ ዘድ፣ ዋይ ዘድ ኣለና። ሽዑ እንታይ ንገብር? ዋይ ዘድ ጌርና ዘ ፓወር ኦፍ ሰለስተ ንገብር ማለት እዩ። ልክዕ ከምዚ ጌርና ክንጥርንፍ ንኽእል ኢና፣ ሲምፕሊፋይ ክንገብሮ ንኽእል ኢና ማለት እዩ፣ ነቃሎ ንኽእል ኢና። ሕጂ ናብታ ቀዳመይቲ ሕጊ ንኸይድ ማለት እዩ። ቀዳመይቲ ሕጊ ትብለና ዘላ እዚኣ ማለት ኤ ዘ ፓወር ኦፍ ኤም ዝረብሖ ኤ ዘ ፓወር ኦፍ ኤን ትብለና ኣላ። እንድሕር ከምዚ ኣለና ሓደ ዓይነት መሰረት ዘለዎም እዞም ክልቲኦም ሓደ ኤ እንድዮም ዘለዉ፣ ከምዚ እንድሕር ኣለና ሲ ሓንቲ ኤ ወሲድናስ እዚ ፓወሮም ክንድምሮ ንኽእል ኢና ዝረብሖ እንድሕር ኮይኑ ትብለና ኣላ ማለት እዩ። ከምዚ ትብለና ኣላ። እዚ ሕጂ ኣብ ቁፅሪ ልክዕ ቁፅሪ ሕጂ ንኣብነት ከምዚ ነይርና እንተዝኸውን ዝረብሖ ሰለስተ ዘ ፓወር ኦፍ ክልተ፣ ሰለስተ ዋላ ንበሎ እዚ ከምዚ እንድሕር ኣሊና ሓንቲ ሰለስተ ንወስድ ካብ ክልቲአን፣ ሓንቲ ሰለስተ ንወስድ ካብኡ ንዚአን ንድምረን፣ እተን ክልተ ዝተደመሮ ሰለስተ ንገብር፣ ካብኡ ሰለስተ ዘ ፓወር ኦፍ ሓሙሽተ ትመፀልና ማለት እዩ። ከምዚ ጌርና ሓደ እዩ፣ ከምዚ ጌርና ሕጂ ንፈትነን። እዚኣ ሕጂ ሰለስተ ዘ ፓወር ኦፍ ሓሙሽተ መፅያ ኣላ። ኣብኡ ከለና እንተሰሪሕና እዚኣ ሰለስተ ዝረብሖ ሰለስተ ማለት እያ ኢልና፣ እዛ ሰለስተ ዘ ፓወር ኦፍ ክልተ። እዚኣ ከዓ ሰለስተ ዝረብሖ ሰለስተ ዝረብሖ ሰለስተ ማለት ሰለስተ ግዜ ብገዛ ነብሱ ተርቢሕካ። ሰለስተ ዝረብሖ ሰለስተ ትሽዓተ እዩ። ዝረብሖ ሰለስተ ዝረብሖ ሰለስተ ከዓ ሽዱሽተ እዩ። ኖ፣ ትሽዓተ እዩ፣ ሶሪ። ትሽዓተ ዝረብሖ ሰለስተ ከዓ 27 እዩ። ካብኡ 27 ዝረብሖ ትሽዓተ ጌርና እንድሕር ኣርቢሕናዮ፣ ዋላ ካልኩሌተር ተተጠቂምና ትሽዓተ ዝረብሖ 27 እንድሕር ኢልና ክንደይ መፀና? 243። እዚ ሕጂ ነቲ ቅድም ምፋሕ ኣቢልካ ገለ ሰሪሕካ ከምዚ ይመፀልካ። በዚኣ እንድሕር ሰሪሕካያ ግን በዛ ሩል እዚኣ በዚኣ እንድሕር ጌርካያ ግን ኣብኣ ከለኻ 3 the power of 5 ልክዕ 243 ክህበና ኣለዎ። ከምዚኣ ክህበና ኣለዎ። ኣብ ካልኩሌተር ዋላ ክትጥቀሙ ትኽእሉ ይፍቀድ እዩ። ኣብ ክስታይ እቲ ኣሰራርሓ ጥራይ ክትፈልጦ ዘለካ ማለት እዩ። ድሕር ጌርና 3 the power of 5 ኢልና ኣብ ካልኩሌተርና እንድሕር ጌርና ልክዕ 245፣ 243 ክትበና፣ ሶሪ፣ ልክዕ ሓደ ዓይነት እዩ። ግን እዚ ሕፅር ዝበለ ሕጂ በዚኣ እንድሕር ኮይና ኣብኣ ከለኻ በዛ ዝገበርናዮ በዚኣ ኣብኣ ከለኻ ናብዚኣ ትመፅእ ማለት እዩ። በዚ ግን ንዚ ከተርብሕ ገለ መለ ክንደይ ኮለል ኣለዎ ማለት እዩ። እዚ ዝረብሑ እንድሕር ኮይኖም ሕጂ ሓንቲ ነገር ግን ክትፈልጥዋ ዘለኩም ሕጂ ክትንፅረልኩም ዘለዋ ንዚአን እሞ ቅድም ክንምሰን ሕጂ እቶም ቁፅሪ ሓደ ዓይነት ክኾኑ ኣለዎም። ንኣብነት 2 the power of 2 ዝተደመሮ፣ ሶሪ፣ ዝረብሖ እዩ። ሶሪ፣ ለስ እዚኣ ቅድም ደምሳ 2 ዝረብሖ 3 the power of 2 እንድሕር ኮይኑ እዚ ሕጊ እዚ ክንጥቀመሉ ይንኽእል ኢና ማለት እዩ። ዋላ ሓንቲ ሓደ ዓይነት ኣይኮኑን እዚኦም ክልቲኦም መሰረት ማለት እዩ። ሓደ ዓይነት ክኾን ኣለዎ እቲ መሰረት። ሓደ ዓይነት እንድሕር ኮይኑ ሓደ ወሲድና ብድሕሩ እቲ ክስታይ ንድምሮ ማለት እዩ። እቲ ፓወር እዝን እዝን ንድምሮም። እንድሕር ሓደ ዓይነት ተዘይኮይኖም ግን ክንጥቀመሉ ይንኽእል ኢና እዚ ሕጊ ማለት እዩ። ኣብ ካልእ ከምዚ እውን ክንጥቀመሉ ንኽእል ኢና። ንኣብነት 2 ዝረብሖ 2 the power of 2 ዝረብሖ 2 the power of 3 ዝረብሖ 2 the power of 10 ዝኾነ ይኹን ማለት እዩ። እንድሕር ሓደ ዓይነት ኮይኖም ኩሎም ተመሰረት ሓንቲ ክልተ ንወስድ ካብ ኩልተን ሓንቲ ክልተ ካብ ኩለን ወሲድና ብድሕሩ ነቶም ፓወር ንድምሮም። እዚ ሕጂ ሓደ ቁፅሪ በይኑ እንድሕር ኣሎ ሓደ ፓወር ኣለዎ ማለት እዩ ኣብ ማትስ ማለት እዩ። ሽዑ እዚኦም ትድምሮም፣ እዚኦም ሽዑ 1 ዝተደመሮ 2 ዝተደመሮ 3 ዝተደመሮ 10 ካብኡ እዚ ብምሉእ ደሚርካ 1 ዝተደመሮ 2 3 እዩ፣ 3 ዝተደመሮ 3 6 ምስ 10 16 ማለት እዩ። ሽዑ 2 the power of 16 ትመፅእ እታ መልሲ። ከምዚ ጌርካ ክትሰርሖ ትኽእል ኢኻ። ሓደ ዓይነት ክኾን ኣለዎም ተመሰረት። እዚኣ እታ ቀዳመይቲ ሕጊ law of indices እያ እታ ቀዳመይቲ ሕጊ። ንኺድ ናብታ ካልኣይቲ ሕጊ ንኺድ። እዛ ካልኣይቲ ሕጊ ዘላትና ክስታይ እያ ዘላትና። እዛ ካልኣይቲ ሕጊ ዝተመቆለ እያ ዘላትና። ክልተ ቁፅሪ እንድሕር ከምዚኣ ዘላ ዝኾነ ቁፅሪ the power of ዝኾነ ቁፅሪ እንድሕር ኣሎ እዚ ማለት a ገለ ዝኾነ ማለት ኮንስታንት ዝኾነ ማለት ይኹን the power of n እንድሕር ኮይኑ ሲ ከምዚ ክንገብሮ ንኽእል ኢና። ሓንቲ a ወሲድናስ m minus n ከነጓድሎ ንኽእል ኢና እያ ትብለና ዘላ። እዚኣ ካልኣይቲ ሕጊ እዚኣ ከዓ ከመይ እያ? ንኣብነት 2 the power of 3 ኣላትና። 2 the power of 3 ዝተመቆሎ 2 the power of 2 ንበላ። እዚኣ እንድሕር ኣላትና ሓንቲ ክልተ ንወስድ ካብ ሓደኤን ሓንቲ ወሲድና ብድሕሩ እዚኦም ፓወርስ ከዓ ሽዑ 3 ዝጎደሎ 2 ንገብር ማለት እዩ። ከምዚ ጌርና ብድሕሩ 2 the power of 1 ይመፀና እንተገዲፍናዮ ከሎ ዋላ ሓንቲ ፀገም የብሉን። 2 ኢልና ተፅሒፍናዮ 2 the power of 1 1 እዩ፣ 2 እዩ፣ ዋላ ሓደ ፀገም የብሉን ማለት እዩ። ከምዚ እዩ ማለት እዩ። ዝኾነ ከምዛ ዘርኣኹም ዋላ እቶም ክስታይ ብዙሓት እንድሕር ኮይኖም ክትጥቀመሉ ትኽእል ኢኻ። እዚ እቲ ሓደ ዓይነት ክኾኑ ኣለዎም እቶም ቁፅሪ ጥራይ እቶም መሰረት ዘለዉ እቶም ቤዝ ማለት እዩ። እሶም ሓደ ዓይነት ክኾኑ ኣለዎም። እዚ እሞ ክንምሶ ካልእ ኤግዛምፕል ኣብኡ ከለና ክንርኢ። ኦኬ፣ ሕጂ ኣብቲኣ ካልእ ከዓ ከምኣ ጌራታ ንህለት 5 the power of 7 ዝተመቆሎ 5 the power of 3 ትብል ኣላ። ካብኡ ነዚኣ እንድሕር ከም በታ ሕጊ ትብለና ዘላ ሓንቲ 5 ንወስድ ካብ ክልቲአን ብድሕሩ 7 ዝጎደሎ 3 ዝተመቆሎ ተኮይኑ ነጉድሎ፣ ዝረብሖ ተኮይኑ ከዓ ንድምሮ ማለት እዩ። እዚኣ ሕጂ ዝረብሖ ነይራ ተትኾን ምደመርናያ፣ ብድሕሩ እንተጉዲልናያ እታ መልሲ ሽዑ 5 the power of 4 ትመፅእ ማለት እዩ እታ መልሲ። ሕጂ ዋላ ከምዚ ነይሩ እንተዝኸውን 5 the power of 7 ዝተመቆሎ 5 the power of 2 ዝተመቐሎ 5 the power of 3 ነይሩ ተትኸውን እንታይ ምገበርና? ልክዕ እዚኣ ሓንቲ 5 ወሲድና ነጉድሎም 7 ዝጎደሎ 2 ዝጎደሎ 3 እንተጌርና ልክዕ እዚኣ መስ ኣጉደልናያ፣ እዚኣ እንድሕር ኣጉዲልናያ፣ እዚኣ እንድሕር ኣጉዲልናያ ኔጌቲቭ 5 ክባና እያ። ሽዑ ኔጌቲቭ 5 እንድሕር ኣጉዲልናዮ ን7 ኔጌቲቭ 2 ክበና እዩ። 2 ክበና እዩ፣ ፖዚቲቭ 7 ስለ ዘሎ እዚ። ሽዑ እታ መልሲ 5 ፖዚቲቭ 2 ከምዚኣ ትመፅእ ማለት እታ መልሲ። ዝኾነ ሕጂ እዛ ሕጊ እዚኣ ኣብኡ ከለና ዝኾነ ቁፅሪ እንድሕር ፓወር ኣለዎ ሓደ ዓይነት ምዃን እንድሕር ኮይኑ እንድሕር ይምቀል ኣሎ ከምዚ ጌርና ከነቐምጦ ንኽእል ኢና እዮም ዝብሉና። ከምኡ እዩ እዚ ሕጊ ዝነግረና ማለት እዩ። ንኺድ ናብታ ሳልሰይቲ ሕግና። ሳልሰይቲ ሕጊ ከዓ እንታይ እያ ትብል ዘላ? ዝኾነ ቁፅሪ፣ ፅንሑ እዚ ሕብሪ ክንቅይሮ እስከ። ኦኬ፣ ዝኾነ ቁፅሪ እንድሕር ኣብ ብራኬት ኣትዩ ኣሎ፣ ዝኾነ ቁፅሪ እንድሕር ፓወር ኣለዎ፣ ኣብ ርእሲ ፓወር ከዓ ፓወር እንድሕር ኣለዎ፣ ከምዚ እንድሕር ኮይኑ፣ ከምዚ ክንገብሮ ንኽእል ኢና እያ ትብል ዘላ። A m times n ትብል ኣላ፣ the power of m times n ትብል ኣላ። እዚ ማለት ልክዕ ከምዚ እዩ። ናብ ቁፅሪ ተቐይርናዮ 2 the power of 2 ኣለና። እዚ ኣብ ርእሱ ከዓ 2 እንድሕር ኣሎ፣ እዚ ብራኬት እዚ ዝረብሖ ማለት እዩ ትብለና ኣላ። 2 ሽዑ 2 ዝረብሖ 2 እንተኢልና ሽዑ እታ መልሲ 2 the power of 4 ትመፅእ ማለት እዩ። ኣብነት ሕጂ ካልእ ንፈትን፣ እዚ ንደምስሶ እሞ። ዋላ ብታ ትብለና ዘላ 10 ትብል ኣላ። 10 ከምዚ ኢላ ብራኬት ኣትያ the power of 3፣ እታ 10 ፓወር ኣላ። ኣብ ርእሲ ፓወር ካብ ብራኬት ከዓ ፓወር ኣሎ ማለት እዩ። ካብኡ ከምዚ እንድሕር ኮይኑ እንታይ ማለት ትብለና ኣላ? 10 3 ዝረብሖ 7። እዚ ማለት ከምዚ እንድሕር ኣሊና ከምዚኣ ጌርና ንሰርሖ ማለት እዩ። ብድሕሩ እንድሕር 3 ን7 ኣርቢሕና 21 ይመፅእ ማለት እዩ። 10 the power of 21 እቲ መልሲ ከምዚ ይመፅእ ማለት እዩ። እዚኣ ከዓ እታ ሳልሰይቲ ሕጊ እያ ነይራ። ዝኾነ ቁፅሪ ኣብ ብራኬት ዘሎ ምስኡ ከዓ ብደገ እንድሕር ፓወር ኣሎ ኣብ ርእሲ ብራኬት ነርብሖ ማለት እዩ። እታ ቀዳመይቲ ዝበልናያ እንድሕር ክልተ ሓደ ዓይነት ቁፅሪ ፓወር ዘለዎም እንድሕር ይራብሑ ኣለዉ ንድምሮም። እንድሕር እታ ካልኣይቲ ዝበልናያ ከዓ እንድሕር ክልተ ሓደ ዓይነት ቁፅሪ ይምቀሉ ኣለዉ፣ እቶም ፓወራት ነጉድሎም ኢልና እንድሕር ይምቀሉ ኣለዉ። ኣብዚኣ ከዓ ነርብሖም ንብል ኣለና ማለት እዩ። ሓደ ቁፅሪ እንድሕር 41፣ ሶሪ፣ ቁፅሪ 4፣ እዚ ራብዓይ ሩል ማለት እዩ። እዛ ራብዐይቲ ሩል እኮ ኖርማል እያ፣ ዋላ ሓንቲ ስታይል የለን። ዝኾነ ቁፅሪ እንድሕር the power of 1 ኮይኑ ሲ፣ ንኣብነት 2 the power of እንድሕር 1 ኢልናስ ከምዚ ማለት እዩ። እዚስ 2 ማለት እዩ። 2 the power of 2 እንድሕር ኢልና፣ ን2ስ ክልተ ግዜ ኣርብሓያ ማለት እዩ። ድሕር 2 the power of 1 እንድሕር ኮይኑ ከዓ 2 እዩ፣ በዛ ነብሱ እዩ። ን2ስ ሓንቲ ግዜ ኣብ ኋላ ብገዛ ነብሳ ማለት እዩ። ከማያ እዚኣ ከዓ ቅልል ኢላ ዝኾነ ቁፅሪ እንድሕር ፓወር 1 ኣለዎ፣ እሱ እዩ ማለት ብገዛ ነብሱ ከሎ እሱ እዩ ዝመፅእ። ንኣብነት 10 ከምዚ ንኣብነት ዋላ 100 the power of 1 እንድሕር ኣሊና 100 እዩ ትኽስታይ ማለት እዩ። ዋላ ሓደ ፍልልይ የብሉን። እዛ ራብዐይቲ ሕግኻ እዚኣ ማለት ራብዐይቲ ሩል። ንኺድ ናብታ ሓምሸይቲ ሩል። ሓምሸይቲ ሩል ከዓ እንታይ እያ ትብለና ዘላ? ዝኾነ ቁፅሪ፣ ንኣብነት 30፣ እዚ ሕብሪ ንቐይሮ እስከ፣ ሶሪ። እንታይ እያ ትብለና ዘላ? ዝኾነ ቁፅሪ እንድሕር ፓወር 0 ኣለዎ 1 እዩ እቲ መልሲ ትብለና ኣላ። ሕጂ ስለምንታይ ኢልና እንድሕር ሓቲትና ሲ፣ ስለምንታይ ሕጂ እዚ ስለምንታይ ከምዚ ኢሉ ይመፅእ እንተኢልና፣ ሕጂ ንኺድ እስከ ከርእየኩም። ጥራይ ኣኾለና እቲ ሕጊ ክንፈልጦ ዘይኮነስ ዋላ ኸ ስለምንታይ እዩ a the power of 0 ስለምንታይ 1 ዝመፅእ? እስከ ዋላ እስከ ንርኣዮ። ንኣብነት ንኺድ ኣቐድም ኣቢልና ዝተምሃርናዮ ከምዚ ኣለና፣ 3 the power of 2 ዝተመቐሎ 3 the power of 2 እንድሕር ኮይኑ ሲ፣ እንታይ ኢልና? እንድሕር ዝተመቕሎ ኮይኑ ሲ ሓደ ወሲድና ብድሕሩ ነጉድሎም ኢልና። ሽዑ ክልተ ዝጎደሎ ክልተ ንብል። ካብኡ እታ መልሲ እዚኣ እታ ክትመፀልና ክልተ ንክልተ እንድሕር ኣጉዲልናያ ዜሮ ክመፅእ እዩ። ሽዑ ሰለስተ ዘ ፓወር ኦፍ ዜሮ፣ ሰለስተ ዘ ፓወር ኦፍ ዜሮ ሓደ እዩ ይብለና ኣሎ። ስለምንታይ ሓደ? እስከ ነዚኦም ንበትኖም ኣብኡ ከለና ከም ዘለዎም ንበትኖም። እዚ ማለት ሰለስተ ዘ ፓወር ኦፍ ክልተ ማለት ኢልና፣ እዚ ሰለስተ ዝረብሖ ሰለስተ ማለት እዩ። እዚ ከዓ ልክዕ ከምኡ ማለት እዩ፣ ሰለስተ ዝረብሖ ሰለስተ ማለት እዩ። ካብኡ ሰለስተ ዝረብሖ ሰለስተ እንድሕር ኣርቢሕና ትሽዓተ ክመፀልና እዩ ዝተመቐሎ። ካብኡ ሰለስተ እዚኣ ከዓ ልክዕ ከምኣ እዚ ሰለስተ ትሽዓተ ክትበና እያ። ካብኡ ትሽዓተ ዝተመቐሎ ትሽዓተ ከዓ ሓደ እዩ። ሕጂስ ብኸምኡ እዮም ሰለስተ ዘ ፓወር ኦፍ ዜሮ ሓደ እዩ ዝበሉና ማለት እዩ። ሓደ እዩ፣ ብከምዚ እዩ እቲ ሩል ማለት እዩ። እቲ ሕጊ ዝኾነ ቁፅሪ እንድሕር ዜሮ መፂኡ፣ ሕጂ ልክዕ እዚኣ ሓደ እያ። ድሕሪ ትሽዓተ ንትሽዓተ መቒልና ሓደ እዮም ዝበፅሑ። እዚኣ ማለት እታ እዛ ሓምሸይቲ ሩል ከዓ እዛ ሓምሸይቲ ሕጊ ማለት እዩ። ንኺድ ናብታ ሻድሸይቲ። ኦኬ፣ እዛ ሻድሸይቲ ሩል ከዓ እንታይ እያ ትብለና ዘላ? ንኣብነት ዝኾነ ቁፅሪ ሓደ ኣብ ርእሲ ክልተ እንድሕር ኣሎ፣ ኣብ ብራኬት ኮይኖም ዝኾነ ፓወር እንድሕር ኣሎ፣ ዝኾነ ፓወር እንድሕር ኣሎ፣ ዝኾነ ቁፅሪ እንድሕር ኣብ ብራኬት ኣሎ፣ ዝኾነ ፓወር ኣሎ፣ እዚ ማለት ንክልቲኦም እዩ ዝግባእ ይብለና ኣሎ። ንኣብነት ነዚኣ ድሓን ሰለስተ ንቐይራ። ስለዚ ሓደ እንድሕር ዋላ ብገዛ ነብሱ ርቢሕና ሓደ ስለ ዝመፅእ፣ ሓደ ዋላ ሚልዮን ግዜ ዘርብሓዮ ሓደ እዩ ዝመፅእ። እዚኣ ማለት ሲ ከምዚኣ እያ ትብለና ኣላ። ሰለስተ፣ እዚኣ ማለት በዚ ንኺድ ሰለስተ ዘ ፓወር ኦፍ ክልተ፣ ክልተ ዘ ፓወር ኦፍ ክልተ። እዛ ብደገ ዘላስ ንክልቲአን እያ ትውክለን፣ ነታ ኣብ ታሕቲ ዘላ ነታ ኣብ ላዕሊ ዘላ እያ ትብለና ዘላ። ከምኡ እያ ትብለና ዘላ። ብድሕሩ እታ መልሲ እንታይ ትኸውን እዚኣ? ሽዑ ሰለስተ ዝረብሖ ሰለስተ እንድሕር ኢልና ሽዱሽተ እዩ። ክልተ ዝረብሖ ክልተ ከዓ ኣርባዕተ እዩ። ከምዚ ማለት ይኸውን እቲ መልሲ። ንክልቲአን እያ ትውክለን እያ ትብል ዘላ። ዝኾነ ቁፅሪ እንድሕር ከምኡ ኣሎ ንክልቲአን እያ ትውክለን። ከምዚ ንኣብነት ኣርባዕተ ዘ ፓወር ኦፍ ትሽዓተ እንድሕር ኣሎ፣ እንድሕር ኣብዚ ብደገ ክልተ ኣሎ፣ ንክልቲኦም እዩ ዝውክሎም። ንኣርባዕተ ዘ ፓወር ኦፍ ክልተ፣ ትሽዓተ ዘ ፓወር ኦፍ ክልተ ይኸውን። እዚ ብደገ ዘሎ እዚ ንክልቲኦም እዩ ዝውክሎም፣ ንሓደ ጥራይ ኣይኮነን። ከምዚኣ ጌርና ከዓ እዚኣ ከዓ ሻድሸይቲ ሕጊ እያ። ከምዚ ጌርና ክንሰርሕ ነው። ኣብ ኣልጀብራ ብብዝሒ ኢኻ ትጥቀመሉ እዚ ሩል እዚ። ኣብ ዝመፅእ ቪድዮና ብዙሕ ቪድዮታት ሒዝና ክንመፅእ ኢና። ብዙሕ ነዳሉ ኣለና ቪድዮታት። እዚ መዳለዊ ቤዚክ ዝኾነ ትምህርትታት እዩ። ንዓኹም ድልዱል መሰረት ንምትሓዝ እዩ እቲ ዕላማ። ሻድሸይቲ ሽዑ ሻውዐይቲ እንድሕር ኢልና፣ እዚኣ ሻድሸይቲ ኢልና፣ ሻውዐይቲ እንድሕር ኢልና፣ ሻውዐይቲ ከዓ እንታይ እያ ትብለና ዘላ? እዛ ሻውዐይቲ ሕጊ ዝኾነ ቁፅሪ ምስ ኔጌቲቭ ፓወር እንድሕር ኣሎ፣ ንኣብነት ክልተ ኔጌቲቭ ክልተ እንድሕር ኣሎ ሲ፣ ከምዚ ጌርና ነቲ ኔጌቲቭ ክንኣልዮ ንኽእል ኢና እያ ትብለና ዘላ። ሓደ ኣብ ርእሲ ሓደ ጌርናስ ክልተ ዘ ፓወር ኦፍ ክልተ። ነዚ ኔጌቲቭ ንኣልዮ ኣብ ርእሲ ሓደ ጌርና ካብኡ ነቲ ኔጌቲቭ ክንኣልዮ ንኽእል ኢና። ከምኡ እያ ትብል ዘላ እዛ ሻውዐይቲ ሕጊ ከዓ። ሕጂ ዋላ ኣብዛ ኤግዛምፕል ዘላትና ማለት፣ እዛ ኤግዛምፕል ዘላትና ትሽዓተ ዘ ፓወር ኦፍ ክልተ ኣላ። ድሕሩ ንዚኣ እንድሕር ነዛ ኔጌቲቭ ክንኣልያ ደሊና ሓደ ጌርና ትሽዓተ ዘ ፓወር ኦፍ ክልተ እንድሕር ኢልና፣ ትሽዓተ ዘ ፓወር ኦፍ ከዓ ትሽዓተ ዝረብሖ ብገዛ ነብሱ ክልተ ግዜ ሓደ ትሽዓተ ዝረብሖ ትሽዓተ 81 እዩ ማለት እዩ። ኣብ ሽዑ 81 ትመፅእ ማለት እዩ። ከምዚኣ ጌራ ትመፅእ ማለት እዩ። ዝኾነ ቁፅሪ እንድሕር ኔጌቲቭ ኣለዎ፣ ዝኾነ ማለት ዝኾነ ቁፅሪ ከምዚ ዋላ ነይሩ ተዝኸውን፣ ዘ ፓወር ኦፍ ሰለስተ ተነይሩ ተኸውን፣ ሓደ ጌርና ፓወር ኣብ ርእሲ ሓደ ጥራይ ንውስኸላ፣ ብድሕሩ ዘ ፓወር ኦፍ ሰለስተ ንገብሮ ማለት እዩ። ኦኬ፣ እዚ እሞ እንደምሶ እዚኣ ኸ ተረዲኣትኩም? እዛ ሻውዐይቲ ሩል ከዓ ልክዕ ከምዚኣ ማለት ከምዛ ክብለኩም ዝፀንሕኩ፣ እዛ ሻውዐይቲ ሩል ዝኾነ ቁፅሪ እንድሕር ኔጌቲቭ ዘለዎ ኣሎ፣ ንኣብነት ክልተ ዘ ፓወር ኦፍ ኔጌቲቭ ኣርባዕተ፣ ልክዕ ክደግመልኩም፣ ሓደ ጌርና ክልተ ዘ ፓወር ኦፍ ኣርባዕተ ኢና ንገብር ማለት እዩ። ዝኾነ እንድሕር ኣለዎ ነቲ ሓደ ጥራይ ኢና ንገብር፣ ብድሕሩ እቲ ኔጌቲቭ ንኣልዮ ማለት እዩ። ከምዚ ጌርናዮ ዘለና። ኦኬ፣ ሕጂ ከዓ ኦኬ፣ ሕጂ ካብዚኣ እንታይ እያ ዘላትና? ሓደ ናምበር ሲ ብስኩዌር ሩት ዘለዎ ማለት እዩ። ንኣብነት ከምዚ ዓይነት ዘለዎ ናምበር እያ ትብለና ዘላ። ሕጂ ንኣብነት እዚ ማለት ክልተ ኣለዎ ማለት እዩ። ሕጂ ስኩዌር ሩት ኣብ ከለዉ ተፅሒፎሞ ክልተ ማለት እዩ። ዋላ ሓንቲ ፀገም ክስታይ የብሉን ማለት እዩ። እንታይ ማለት እዩ እዚ? ን25 ሓደ ቁፅሪ ብገዛእ ነብሱ ተራቢሑስ ዘምፅኣ ክልተ ግዜ ተራቢሑስ ናይ ቁፅሪ እዩ ይብለካ። ሕጂ ንኣብነት ሓሙሽተ እዩ። ሓሙሽተ ምስ ሓሙሽተ እንድሕር ኣርቢሕናዮ 25 እዩ ዝህበና። ሽዑ እታ መልሲ ሓሙሽተ እያ ትኸውን ማለት እዩ። ንኣብነት ሕጂ ብሰለስተ ከዓ ንኺድ። ሕጂ ንኣብነት ኣብዚኣ ሰለስተ እንድሕር ኣልዩ ከዓ እዚ 27 እንተጌርና ን27 ናይ ቁፅሪ እዩ ብገዛ ነብሱ ሰለስተ ግዜ ተራቢሑ ከምፅኣ ዝኽእል ን27 ሰለስተ እዩ። ከምዚ ጌርና እንድሕር ሰለስተ እዩ ብኸመይ? ምክንያቱ ሰለስተ ዝረብሖ ሰለስተ ዝረብሖ ሰለስተ እንድሕር ጌርና እዚ ትሽዓተ ክመፀልና እዩ። ትሽዓተ ዝረብሖ ሰለስተ ከዓ 27 ይመፅእ ማለት እዩ። ከምኡ እንዳበለ ማለት እዩ። ዝኾነ ቁፅሪ ከዓ ኣርባዕተ ተልይዎ ናይ ቁፅሪ ምስኡ ዝኾነ ተራቢሑ ዘምፅኦ ከምኡ እንዳበለ ማለት እዩ። መጀመርያ እዚ ስኩዌር ሩት ሕጂ ተረዲእና ኸውን ማለት እዩ። እዚ ስኩዌር ሩት ማለት ከምኡ ማለት እዩ። ኦኬ፣ እዚ እንደምሰሞ እቲ ሕጂ ኣብዚ ዝብለና ዘሎ ሕጂ እንታይ እዩ? ዝኾነ ቁፅሪ እንድሕር ፓወር ኣለዎ፣ እቲ ፓወሩ ከዓ ፍራክሽን እንድሕር ኮይኑ፣ ፍራክሽን ማለት ዝኾነ ቁፅሪ ኣብ ርእሲ ሓደ ቁፅሪ እንድሕር ኣሎ ከምዚ ማለት እዩ ዝንብሎ ዘለና። ፍራክሽን እንድሕር ኮይኑ ከምዚ ክንገብሮ ንኽእል ኢና እዩ ዝብለና ዘሎ። ነታ ክልተ ናብዚኣ ንእትዋ ማለት እዩ። እዚኣ እታ ክስታይ ትኸውን፣ ኣብዚኣ እታ ስኩዌር ሩት ትኸውን ማለት እዩ። እዚኣ ከዓ እታ ፓወር ትኸውን ይብለና ኣሎ። ሓደ ንገብር፣ ሓደ ተዝጌርናሉ ፀገም የብሉን። ከምዚ ትኸውን እዩ ዝብለና ዘሎ፣ ከምዚ ንገብሮ ማለት እዩ። ንኣብነት ኣርባዕተ ሰለስተ ኣብ ርእሲ ክልተ እንድሕር ኢልና እታ ኣርባዕተ ኣብዚኣ ንእትዋ፣ እዛ ክልተ ከዓ ኣብዚኣ ንገብራ፣ እዛ ሰለስተ ከዓ ኣብዚኣ ንገብራ ማለት እዩ። ተረዲእኩም ኣሎ? እዛ ሰለስተ ናብዚኣ ትኸውን፣ እዚኣ ከዓ ስኩዌር ሩት ትኸውን ማለት እዩ። ሕጂ ካልእ ከዓ ንኣብነት ሸሞንተ ሓደ ኣብ ርእሲ ሰለስተ እንድሕር ኣሎ፣ እታ ሸሞንተ ኣብዚኣ ንገብራ፣ እታ ሰለስተ ከዓ ኣብዚኣ ንገብራ፣ እዛ ሓደ ከዓ ኣብዚኣ ንገብራ፣ ፓወር ናቱ ንገብሮ ማለት እዩ። ከምዚኣ ክንቅይሮም ንኽእል ኢና እዩ ዝብለና ዘሎ። ሕጂ እዚኣ ናይ መወዳእታ ሕጊ ከዓ ከምኡ እያ ትብል ማለት እዩ። ኣይ ሆፕ ተረዲእኩም ክኸውን ተስፋ ይገብር። ዝኾነ ርእይቶ ወይ ከዓ ሕቶታት ምስ ዝህልወኩም ኣብ ኮመንት ፀሓፉልና። ኣብ ዝመፅእ ቪድዮና ናትና ተኸታተልቲ ምእንታን ክትኮኑ ሼር፣ ሳብስክራይብ፣ ላይክ ኣይትረስዑ። የቐንየልና። ክሳብ ብኻልእ መደብ ንራኸብ። ሰሰናዩ።